እዚኣ ናይ ግርማይ ሞባይል እንታይ ኮይና ኣላ ሎሚ መዓልቲ? ኣብያትና እኮ። እሞ ባትሪ ወዲኣ ትከውን ኣለዋ እምበር፣ ኮነክሽን ጽቡቕ እዩ ዘሎ። ኣንቱም ሰባት፣ ኣነ ኸኣ ግርማይ ተዘይሃልዩሲ፣ ከምዚ ጨው ዝጎደሎ ምግቢ፣ ካን ከም ከምኡ ኮይኑ ይስምዓኒ። ሓራም። ንሕናከ ጨው ኣይብልናን መቀረት ኣይብልናን። ጥራሕ ኢልካ፣ ካን ብሓደ ኣፊትስ ጥቕልል ኣቢልካ እቲ መቐረት ንግርማይ ሂብካያ በቃ። ኣንታ እንታይ እንታይ ኢኹም ትኾኑ ዘለኹም? ዋ። ከመይ እንታይ ኮይንኩም ትብል? ግርማይ ከም ዘየለ፣ ከምዚ ጨው ዘይብሉ መግቢ ትኾኑኒ መሲልካ? ሕሩመይ ለባማት ትመስሉኒ ነይርኩም እምበር፣ ኣንታ ለባማት እባ ኣይኮንኩምን። ዋ። ቁሩብሲ፣ ኣ? ኦ። ያ ግን ስጋ ዳሕራይካ ገደዱ። ላይ። ሕጂ ከኣ ልቢ ይጎድለኩም ትብለና? ኣንታ ስምዑና እንዶ፣ ስምዑና እንዶ፣ ኣንታ ስቕ ኢልካ እንዶ ይስሓቕ መምህር። እዋ፣ ስማዕ እንዶ፣ ቃሕ ዝበለካ፣ ድሌትካ እናበልካ እናደኣ ክንስሕቕ ኢና እምበር፣ እንታይ ደኣ ክንገብር? ኣንታ ሃንዶ በሉ፣ ንምግቢ ጨው ጥራሕ ድዩ ዘመቅሮ? ብግቡእ ዝተቐመመ ልዙብ በርበረኸ ኣየድልየን እዩ ዝበለኩም ኣሎ ድዩ? ሃ? እኹል ኮማደረ፣ ሽጉርቲ፣ ብስርዓት ዝተኸለሰ ጠስሚ ኣየመቅሮን እዩ ንጸብሒ ኸ ኢሎምኹም ድዮም? ወረ መን እዩ ነቲ መቐረት ንጨው ጥራሕ ሂቦ? መልሱለይ እባ መምህር፣ ኣሽማዒሎ። እሞ ባዕልካ ግርማይ ከም ዘየለ ከምዚ ጨው ዘይብሉ መግቢ ትኮኑኒ ኢልካ። እወ። ኣሽማዒል ንስኻ ተዘይሃሊኻ ኸኣ ልክዕ ከምዚ ኮማደረ ሽጉርቲ ዝጎደሎ ምግቢ ንዓይ ከምኡ ይኾነኒ። ኣይትሰሓቕ፣ ናይ ብሓቂ ኣይትሰሓቕ። ኣይትሰሓቑ። መምህር እንተዘይሃሊኻ እውን ልክዕ ከምዚ ዘይቲ ዝጎደሎ ምግቢ፣ ጠስሚ ዝጎደሎ ምግቢ ንዓይ ከምኡ ኾነኒ። ዓጃይብ ወላሂ። በርሀ ከም ዘይሃሊካከ? እዋ፣ በርሀ እንተዘይሃሊ ደኣ። እዋ። እንታይ እሞ ኣነ ተዘይሃልየኸ? ቀጽሉ እባ። እስኻ ተዘይሃሊኻስ እንታይ እሞ ክብለካ? ከምዚ ቀመም ዘይብሉ ምግቢ በቃ። ቀመም? እንታይ ዓይነት ቀመም እሞኒ? አ? ኮረሪማ? ካዕካዕ? ጅንጅብል? እሞ። ወይሲ ሸውዓተ ቀመማት? እዎ፣ እንታይ ዓይነት ቀመም እዩ? ኩሉ፣ ኩሉ፣ ኩሉ ዓይነት ቀመም። እቲ ዝመቀረ ቀመም በስ። በቃ። ኣየ ንስኻትኩም ኣብ ካልእ ኣሽሪፍኩሞ እምበሪ፣ ኣነስ እንታይ እየ ክብል ደልየ መሲሉኩም? ኣብ ዝኾነ ነገርሲ እቲ ሓደ ብዘይቲ ሓደሲ ኣይጽብቕን እዩ ክብል ደልየ። ንግርማይ እንተጎደለ፣ ከም ጨው ዝጎደሎ ምግቢ ገይረ ዘምጻኽዎ። ካልእ ክብል እንተ ዲኣ ኸለ በሊ። ንኽልቴና እንዳረኣየትናስ ንኽልቲኤን ስለ ጓልታዎ እያ። ዳኒ፣ ኣቤት። ኬፍ ኣለካ? ውይ፣ ኬፍ ብዓይነይ። እስኪ ኣከ እዞም ቆልዑ እንታይ ይርኡና ኣለዉ? ኣብዛ ዕድመ እዚ ነዚ ቢራ ከማይ ይሰትዩ? ኣነ እውን እኮ ገሪሙኒ እዩ ዘሎ። ከስተውዕለሎም እየ ጸኒሐ። ኣየኖት እዮም ኣንታ? እቲኦም በቲ ዘለዉ። ድቡላት ተካል ጸጉሮም። ኣንታ እቲ ወዲ ኸ እንታይ እዩ ዝመስል? ኩቱ? ኣንታ እዚኦምሲ ጸባ ምስ ሓንፈፉ እምበሪ ቤራ ዶ ምጨለጡ? ኣዑዙ ቢላህ። ሹፍ፣ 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 ሹፍ። በል ሕጂ ከኣ እቲ ቢራ ምጥቃም ኣብይዎም ኣልኮል ቀይሩ። ወላሂ ከኣበላሽዋ እዩ ነዚኣ ቆልዓ። እንታይ ትርእዩ ትበሃል ደቀይ? ኣንታ ኸይድና ዶ ኸኣ ልኻዕ፣ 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 ልኻዕ ከነብሎም ኣንታ። በርሀ፣ ናመን ኢልካ? ናይ ዝኾነ ይኹን እታ። ኖ፣ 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 ዋ። ኖ፣ ኣይፋልካን። እንተ ኽኢልናስ ንምዕድ ከኣ እምበር ኣይንለክዕን። ጭሩሩሩሩሩሩ ክሳብ ዝብሎም ርእሶም ስባ ምግልዳሞም ነይሩ እንታ ነዚኦም። ያከ ዶ ወላዲ ረኪብዎ ደለ ጸገም እኮ። ኣንታ ሽማዒሎ፣ ወላዲ ረኺብዎ ዘሎ ዳ ጋዶ፣ ወላዲ ጋዶ እዩ ረኺቡ ዘሎ። ሕጂ ሲ ካብ ከምዚኦም ምዕባይ ማይ ኮይኖምልካ ዕዝር፣ ዕዝር፣ ዕዝር ተዝብሉ ይሓይሽን ከይጓሃኻ እኳ ትነብር ወደይ። እንታይ ይግበር? በስ ቀጥዒ ይሃብካ። አ? ቀጥዒ ይሃብካ። እንታይ ዘረቡ እዩ እንታ እዚ? ፈጣሪ ውላድ ሂቡካሲ ከቐጽዓልካ ከኣሊ? ውላድካ ባዕልኻ ዘይትቐጽዕ። እቲ ምቕጻዕ ንዓኻ እዩ ዝምልከት። መመጺኡ ፈጣሪ ክቐጽዓልካ? እንታይ ዝገበረ ፈጣሪ እንታ ኩሉ ናብኡ ነልግበሉ። ውላድካ ባዕልኻ ዘይትቐጽዕ። ኣረ ተቀጢዑ ከማን ዘይሰምዕ ኣሎ እያ። ካብ መጀመርትኡ ፋሉል ተሰዲድካዮ ዶ? ንስኻ እኮ ካብታ መጀመርታ ብቑል ክብል ከሎ እዩ ክጥንቀቕ ዘለዎ። ተገቢሉ ደኣ እሞ ከመይ ጌርካ ክትሕዞ? ክትሕዞ ኣይትኽእልን ኢኻ። መጀመርታ እታ ምቕጻዕ። የስ፣ ኣነ ምስኡ ኣለኹ። የስ ዘልካ መምህር፣ የስ ስወ። ውላድካ እኮ ሽማዕል ክንዲ ጣዕዋ ምስ ኮነ ኣይኮንካን ትቖጽዖ። እንታይ ደኣ ክንዲ ዕየት እንከሎ ኢኻ መስመሩ ተትሕዞ። ስምዑ እስኪ፣ ዝነቐጸ ጎባጥ ገረብ ትኽ ከተብሎ ትኽእል ዲኻ? ከተብሎ ኣይትኽእልን ኢኻ። መቅጻዕቲ ቀደም ነይሩ ያከ፣ ሎሚ እንታይ መቅጻዕቲ ኣሎ? ኣየወ ሓቅኻ። መቕጻዕቲ ቀደም ዝመስልዎ የለን ኣሽማዒሎ። ሎሚ መቕጻዕቲ እንተዝህሉ ዶ ከምዞም ንሪኦም ዘለና ዝሩጓት ተግባር ናይዞም ኣቖልዑ ምርኣና ነይርና መሲልኩም? ጽቡቕ እንዲኹም ዘለኹም። ንቖልዓ ምቕጻዕ ጽቡቕ እዩ። እሞ? ልዕሊ ኩሉ ግን፣ ልዕሊ ኩሉ እየ ዝብለካ እዋ። ዘለኹ፣ ንደቅኻ ልክዕ ከም ዓርኮም ኮይንካ፣ ሕማቕን ጽቡቕን እንታይ ምዃኑ እንዳረዳእካ ክትዕብዮም ከለኻ እዩ ዝበለጸ። ኣይዋ። ኣንታ እንታይ ኢኻ ንስኻ? ምሳይ ኣይዋ፣ ምስ መምህር ኣይዋ፣ ምስ ኩሉ ኣይዋ። እሞ እንታይ ደተፈልየ ሓሳብ ኣሎ? ኩሉ ንሱ እንዲ። ነፈስ ደይሃሲ፣ ሳዕቤን ዘይብሉ መቅጻዕቲ ኣድላዪ እዩ። ብማዕዳ ከኣ ልዕሊ ኩሉ። እንታይ ዳ ኮይንካ በረ? ምዃንስ እኳ ሓቅኻ ኢኻ ሽማዒሎ፣ ብዙሕ ፍልልይሲ የብሉን። ኣነ በርሀ ኣነ ዶ? ኣንታ እንታይ እዮም ክገብሩ ደልዮም ሕጂሲ? ብሓደ ኣፊቱ ሰብ ኮይና ኣይንረኣዮምን ኢና ዘለና? ሰብ ኮይና ዘይንረኣዮም ዘለና? ኣነ ሱቕ ኢለ ይሪኦምን እየ መምህር። ከይደ ልክዑን መልክዑን ከስምዖም እየ። በርሀ፣ ዋ። ዋ ኣይትበል መምህር። ንሕና ዓገብ ዘይብልናዮም እዞም ኣቆልዑ እዚኦምስ መን እዩ ዓገብ ክብሎም? እንዳረኣና ክንዓውር? ዳኒ። እንታ ንሳ ድያ? ኣንታ እንታይ እየ ዝርኢ ዘለኹ? በስመ ኣብ ወወልድ መንፈስ ቅዱስ። ዋ፣ ሂታ በረ። እዋይ፣ እዋይ፣ እዋይ። ኣንታ በረ፣ እንታይ ሓድሽ ነገር ኣንታ ተረኺቡ? ጉድ ተረኺቡ፣ እታ ጉድ ተረኺቡ፣ ጉድ ተረኺቡ፣ እታ ጉድ ተረኺቡ። ኣንታ ጉድ ተረኺቡ። እንታይ ወዲ እዚኣ ቆልዓ? ኣንታ ጓል ሓወይ እንድያ፣ ጓል ሓወይ እንድያ፣ ጓል ሓወይ እንድያ፣ እታ ጓል ሓወይ እንድያ። ኣታ እዚ ደዘይ እዚ። ጓል ሓውካ፣ ጓል ሓውካ? ኣታ ጓል ሓወይ ወታ። ኣብ ሓዊ ዳ ይእቶ እቲ ሓወይ እምበር፣ ጓል ሓወይ ወ። ጓል ሓውካ ማለት እኮ ጓልካ ማለት እዩ። ጓለይ እወ፣ እንታይ ዳ ዘጸልለኒ ዘሎ ሽማዒሎ? እዋይ፣ እዋይ፣ እዋይ። ዛይድ፣ እንታይ ኾንኪ ዳ ከምኡ ትብሊ? ቀደም ዝያዳ ኩለን ኢኺ ነይርኪ። እሞ ዝያዳ ኩለን ከኣ ትወጽዕ እታ በርሄ። ወይ ኣነ። ንዕባ ሓዳር ከይትበትኒ፣ ነዞም ቆልዑ ረኣይ፣ ቆልዑ ኸሞ እንታይ ይኹኑ እንቲ ዛይድ? በርሀ፣ ኮነለይ ኣይጸዓርኩን ድዩ? ጽዒርኪ እባ። ኣይተጸመምኩን ድዩ? ተጸሚምኪ እባ። ኣብ ብርኩ ተደፊኤኸ ኣይለመንክዎን ድዩ? ለሚንኪ እባ። እሞ እንታይ ደኣ ትብል ኣለኻ? ሓውኻ ምምሕያሽ ኣብዩ። እቲ ሰቲኻ ምምጻእ ሓሊፍዎስ፣ እቲ ምዕግርጋርን ኣመት ገዛ ዘይምግባርን ሓሊፍዎስ፣ ደገ ደገ ክሓድር ጀሚሩ። እዚ ድዩ ደይ እዚ? ልዕሊ እዚ እንታይ ኣሎ? እንታይ ኣሎ? እንታይ ኣሎ? ዛይድ፣ ርግእ እሞ በሊ፣ ዝሓሊ። ኣይትንደዲ እሞ ዛይድ፣ ከምቲ ናይ ቀደም እዮም። ግደፈኒ በቃ። ግደፈኒ፣ ግደፈኒ፣ ተወዲኡኒ። ኣነ ንባዕለይ ቆልዓ ካብኦም ንእስ። ዋ። ያከ እሞ እቲ ሓውካ ከ እንታይ ይብል? ኣንታ ሽማዒሎ ንሱ ዳ ዘይተቐብረ ሬሳ እንድዩ። ኣንታ ሽለት መጓሃይ ዘመዱ በቃ ሓዳርካ ክትብትን። እሞ ኣነ እንታይ ገይረ? ዘይባዕለይ ኣይደለካን እየ ትብለኒ ዘላ። በድኒ ሬሳ ምስ ኮንካ ደኣ እንታይ ክትገብረካ ደሊኻ? መሪርዋ፣ ኩሉ መሊኡ ክሳብ ኣፍንጫኣ በጺሑ። ተስፋ ቆሪጻታ፣ ተስፋ ምስ ቆረጸት ኣይደልየካን ትብለካ እወ። ስቕ በል ዓርናስ፣ ዕርምርም ኣይትበል፣ ዝስማዕ ተዛረብ። ክሳብ መዓስ ኢኻ ኣብ ሳርማ ተኣሊካ ክትነብር? ወረ ክሳብ መዓስ ኢኻ ብመስተ ክትስበን? ብግቡእ ሓዳርካ ዘይትመርሕ? ሰብ ዘይትኸውን፣ ሰብኣይ ዝገበሮ ዘይትገብር እብለካ ኣለኹ። ሕጂ ከምዛ ዘይበልኩኻ ከይድካ፣ ኣብታ እግራ ወዲቕካ እቕረ በለላ። ትሰምዓኒ ዘለኻ እንታ ግለት? በቃ። በቃ ላስ ኣቅቢጣ በስ። ኣቕቢጫ። እነውልካ ሓዳሮም ዘሪጎም፣ ደቆም ከኣ ተዘሪጎም። ደሓን፣ ደሓን በርሀ። ሕጂ ቀስ ኢልና ዋዕዋዕ ከይበልና ነዛ ቆልዓ ንረዳእያ። መምህር፣ እታ ቆልዓ እኮ ዋላ ሓንቲ በደል የብላን። በደል ዘለዎም እቶም ብጀካ ናይ ነብሶም እምበር ናይ ውላዶም ዘይሓስቡ ወለዳ እዮም። ኣውራ ኣውራ ከኣኒ ናይቲ ሽለት ሓወይ። እንታይ ድመስለኩም? ሰብ እንተወሊዱ ምእንቲ ነብሱ ዘይኮነ ምእንቲ ውላዱ እዩ ዝነብር። መምህር፣ ተዛሪብና፣ ተዛሪብና ክሳብ ኣፍና ደም ዝወጽእ። ሕጂ ዶ ሓይሽ ከምዚ? ደሃን በርሀ፣ ሕጂ ከማን ክምብል በለ እምበር ኣይተከዓወ። ድሽ ድሽ ኢሉባ ተዃዕዩ ቁልቁል ኣፉ። የውልድ። በርሀ፣ ጌጋ ከይተኣረመ እንተቐጺሉ ጥራይ እዩ ናብ ዝኸፍአ ጌጋ ዝስዕብ። ሕጂ ኸኣ ከምዚ እስማዒል ዝበሎ ክምብል በለ እምበር ኣይተኻዕወን። ተተኻዕወ ኸኣ ሕፈስ። ኣየኸ። ኣቱም ሰባት፣ ኣነ ሙሉእ ሙሉእ በደለኛ። ንስኻ እምበር መን ዳ? ዋ፣ ኣንታ በርሀ። ዛይድ ሓፍተይ፣ ይቕረ በልለይ። በዲለኪ፣ ይቕረ በልለይ። ይቕረ ኹንካ በልዮ።